سلام سلام تقاتلت مدى فوركس أكاديمي كما يلهم أبزر لهم مسنا يكتلون ناتو منه نلو معلت دما استفلا ليو ناي فوركس كارنسي أناليسيس حيزة مسير لهم كسام موداتا دما مكتتالكم يعدم غدا من النوريو أسد دولار إندكسي دي إكس واي أزيو بوليش زغانا موفمنت يزلوا كم زرية زلنا أبزر حلفة سومن جن فرقي سومن مالتيو بزوح ناي ريتريسمنت ويدما بول باك نريو لنا حجدما نزدل بس زلوا سومن برايس لعلي تسعين تعتنا تبي شو عتنا نحر عسلنا باب زلبل زنحر عسلنا مالتيو برايس ناب ميتنا بخلتنا ناب زناي موسى زلا على بوتنشال الله من صاروا دما بس زلوا بيريش كونفرميشن هيبو ستريت أواي ناب زي ناي زحلفة ناي نويخ جزء ترند ناب زناي موسى تخلوا كله يكون من نابل دما ناب تسعين شو من تناي مراد كتلوا يا مالتي سلزي أزياء بلستي area of value form جرات النازلة لعلت يسعين جعتنا بشو عت لعلزي استراكشر جان حبري جرات الناقن باي بوزيشن كت كيدي عمالش لازم تاين باليو دولار اندكس نتحر above 99.7 تريد جبر جميرو دولار جي بي بي اس دي اند يورو يس دما شورت بوزيشن ناي مخات نخلو كلهم مالتي لازلنا نريوم جي بي بي اس دي مستي ناي دولار اندكس بيريش كنريد صنحنا السو دما ازي حقوس زخونة سومني دارقا يحليفو مالتي كاب ربع جميرو حجي لما انتاي كنت بينا نزم زلو سومون حدا نتوي 30 حدا 40 حدا نايزا ستراكشر جا بريك اوت تو ذا داون سايد تمسيو سيل بوزيشن كنا اتينا مالتي below حدا نتو 30 حدا 40 حدا below this area كاو كساب ناب حدا نتو 30 ناب ستراكشر زناي مراد تقولو كلوي مالتي بنصارو دما برايس بولش كونفرميشن كاندل ندحر عكيبو بيرس بزحيزو مزلو باور ندحري هولد جيروم كا above 1.3141 لعل زيا اريا زيا all the way price كساب ابزانا موسى تخلو كتلونا مالتيو سلازي ازيا بلست فورميشن دما زيا اللاتنا بحافشو لعلي حدا نتب 30 حدا 40 حدا كساب زلو ماركت ناي باي opportunity زلو مالتيو below حدا نتب 30 حدا 40 حدا جن برايس ناب حدا نتب 30 حدا 13 ناي مراد زلعل تخلو كتلنا نريو اسد يورو يس دي the same ማለት ዩሮ ዩኤስ ድማ ኣዝዩ ብሉፅ ዝኾነ ናይ ፑልባክ ወይ ድማ ሪካቨሪ ንሪእሉ ኣለና as we can see overall በቲ ናይ ሃየር ታይም ፍሬም ዳውን ትረንድ እዩ ዘሎ ግን ፕራይስ ኣገዳሲ ዝኾነ ኤሪያ ኦፍ ቫልዩ ብሬክ ገይርልና እዩ ዝሓለፈ ሰሙን ሕጂ ድማ ፕራይስ ልዕሊ 1.1549 እዚኣ ስትራክቸር እዚኣ ንእሽተይ ሪትሬስመንት ክትበና ቡሊሽ ኮንፈርሜሽን ተሂባትና ካብዚኣ ባይ ፖዚሽን ክርኢና ማለት እዩ በንፃሩ ድማ ፕራይስ 1.1549 እዚኣ ስትራክቸር እዚኣ ቢለው እንድሕር ዓፅያ ድማ ኦል ደ ዌይ ሴል ፖዚሽን ናብ 1.1494 ናብዚያ ናይ ክትወርድ እያ ማለት እዩ ስለዚ እዚኣ እውን ሓንቲ ብልስቲ ሰጣብ ሬዲ ኮይና ዘላ እያ ማለት እዩ ድሕር ማርኬት ኦፐን ክንከታተላ ኢና ቀፂልና ንሪኦ ኣሰድ ድማ ጂጀይ ድማ ኣዝዩ ብሉፅ ዝኾነ ናይ ቢሪሽ ስትራክቸር ሒዙ ነይሩ ብዝሓለፈ ሰሙን ማለት እዩ ከም ዝሪኦ ዘለና ሕጂ ድማ ኣብዚ ሚድ ናይዚ ናይ ሰሙን ፕራይስ ሙሉእ ብሙሉእ ሪካቨሪ ወይ ድማ ሙሉእ ብሙሉእ ፑልባክ ንሪእሉ ኣለና ስለዚ ፕራይስ ኣብዚ እንድሕሪናዮ ኣገዳሲ ዝኾነ ኣኩሚሌሽን ብሬክ ኣውት ንርኢ ኣለና ፕራይስ ቢሎው 21.35 201 25 እዚኣ ስትራክቸር እዚኣ ብሬክ ከይረኣና ብዝኾነ መንገዲ ጂፒዋይ ሴል ፖዚሽን ከይነኣቱ በንፃሩ ድማ ፕራይስ ንእሽተይ ፑሽ ባክ ናብዚ ቡሊሽ ኮንፈርሜሽን ካንድል እንድሕር ሂብና ካብዚኣ ባይ ፖዚሽን ክንሕዚና ስቶፕ ሎስ ቢሎው ጌርና ማለት እዩ ኦል ደ ዌይ ናብ 204 ክሳብ ኣብዚኣ ናይ ምውፃእ ተኽእሎ ክትህልዋ እያ ማለት እዩ ስለዚ ብክልተ መንገዲ ክንሪኣ ኢና ጂፒዋይ 201.35 እዚኣ ስትራክቸር እዚኣ ብሬክ ከይረኣና ብዝኾነ መንገዲ ሴል ከይነኣቱ ቢሎው ናይዚኣ ኤርያ እዚኣ ፕራይስ እንድሕር ክዓፅወልና ጀሚሩ ግን ኦል ደ ዌይ ናብ 199 ናብዚኣ ናይ ምውራድ ተኽእሎ ክትህልወና እያ ማለት ስለዚ ጂፒዋይ እውን ሓንቲ ብልፅቲ ስትራክቸር ፎርም ኮይናትልና ዘላ እያ ማለት እዩ ቀፂልና ንሪኦ ኣሰድ ኦኬ ቀፂልና ዩኤስዲ ጂፒዋይ ክንሪኢና ዩኤስዲ ጂፒዋይ እውን ብልፅቲ ዝኾነት ማርኬት ኣኩሚሌሽን ፎርም ጌራትልና ኣላ ድሕር ሪእናዮ ኣብዚ ዳርጋ ሙሉእ መዓልቲ ፍራይደይ ማለት እዩ ፕራይስ ኣብዚ ሬንጅ እዚ ንሪኢ ኣለና ኣዝዩ ብሉፅ ዝኾነ ሕጂ ድማ ፕራይስ
below 152.94 እዚኣ ስትራክቸር እዚኣ እንድሕር ብሬክ ጌራትልና all the way price ክሳብ ኣብዚ ናይ ምውራድ ተኽእሎ ክህልዋይ ማለት እዩ በንፃሩ ድማ ዶላር እንድሕር ቡሊሽነስ ናቱ ቀፂሉ ነዚ 153.52 ስትራክቸር ብሬክ ክትገብር እያ all the way ድማ ፕራይስ ሚቲጌሽን ክሳብ ኣብዚ ክትመፅእ እያ ማለት እዩ ፕሪቪየስ ሃይስ ሚቲጌት ንምግባር እዚኣ እውን ሓንቲ ብልፅቲ ዝኾነት ሰትኣፕ ናይዚ ዝመፅእ ዘሎ ሰሙን እያ ማለት እዩ እዚኣ ጌርና ማርክ ንግበራ أزياء بلستي سيت اب علاتنا كتلنا نريو أسد يورو إن زي دي زي أسد زي تيزي أس بوناس بزح كونفرميشن أي قبرت لنا نالا جن بزخونا من قدي ناب كلتا نت بزيرو سوسان كلتا ناب زي ريزر ناي سمولر تايم فريم قبرينا صورة مثلا بقرا كتير رايكم سو any minutes إذا أسد زي دحرنا ينويح بوليشنس بزح على فسومون price pushback بفلاي دما فرايداي ريتريسمنت نرلنا سلازي ناب كلتنت بزيرو سوسان كلتن ناب زي areas price push ندحر جيرنا stop loss above جيرنا it is good idea to look for short position ግን bearish confirmation ክንክል ኣለና ማለት እዩ price ናብ زي areas መፅዩ rejection ندحر መፅልና stop loss نحنا above جيرنا short position ክሪያ ንኽእልና እዚኣ ከም ቦናስ እያ ከምዚ ሙሉእ ብሙሉእ ሬድ ዝኾነ ሰጣብ ኣይኮነትን ግን there is probability ምስቲ ማርኬት ኣዝዩ ኤክስፓንድ ኮይንዎ ዘሎ እሞ ድማ ሕጂ ሪጀክሽን ስትራክቸር ፎርም ዝገብረልና ዘሎ ናይ ቢሪሽ ሪትሬስመንት ክንርኢ ንኽእል ኢና ስለዚ 2.062 ኤሪያ ናህና ኢንትሪ ፖይንት ከውን እያ ማለት እዩ ካልእ ቀፂልና ንሪኦ ኣሰድ ቢቲሲ ቢትኮይን ብሕፅር ዝበለ ማለት እዩ ድሕሪ ናይ ነዊሕ ሴል ኦፍ ኣብ ዝሓለፈ ሰሙናት ዝነበረ ሕጂ ድማ ፕራይስ ላስት ዊክ ነቲ ናይ ፕሪቪየስ ስትራክቸር ሚቲጌት ገይርዎ ኣሎ again bullish confirmation candle ድማ ኣብዚ ንርኢ ኣለና ስለዚ there is potential market retrace ናይ ምግባር እንታይ ንገብር ኢና 102,400 ማለት እዩ ናይዚኣ ብሬክ ኣውት immediately buy position ክንሕዝ ንኽእል ኢና stop loss ናህና below 100.99 ጌርና ማለት እዩ bullish confirmation እንድሕር ረኺብና all the way buy ክንሕዝ ኢና ማለት እዩ ብኻልእ መንገዲ ድማ ፕራይስ ትሕቲ 102.4 እንድሕር bearish confirmation candle ሂብና all the way ናብ 99 ናብዚ ናይ previous low short position ወይ ድማ sell ክንብል ንኽእል ኢና ማለት እዩ ስለዚ እዚኣ እውን ኣዝያ ብልፅቲ እያ ኣብዚ እንድሕር ሪእናዮ ዋላ right now bullish confirmation candles ፎርም ክኾኑ ኣለዉ 102,400 ብሬክ እንድሕር ጌራ immediately take the buys all the way ድማ ቀስ እናበለ ማርኬት ሪካቨር ናይ ምግባር ተኽእሎ ዝለዓለ ክህልዎ እዩ ማለት እዩ ኣዝያ ብልፅቲ እያ ዘላ ዝኾነ መንገዲ ግን ቢሪሽ ካንድል እንድሕር ሪጀክሽን ካብ 102.4 ሪጀክሽን እንድሕር ሂብና all the way ናብ 99 ናብዚ ናይ previous low ናይ ምምላስ ክህልዎ እዩ ሕጂ እቲ ዝዓበየ ሴል ክበሃል ዝከኣል ኣብ ቢትኮይን ሕጂ 99 ኤሪያ 99 ተሓለፈ ሚቲጌት ገይርዎ ዘሎ ንዑ ማርኬት እንድሕር ብሬክ ገይርዎ እዩ ማለት እዩ all the way ናይ ምውራድ ተኽእሎ ክህሉ ግን ኖት ሪሊ ኣብ ማርኬት ግን ዝኾነ ስለ ዘጋጥም ብከምዚኣ መንገዲ ጌርና ንረኣያ 102,400 ብሬክ ኣውት all the way ፕራይስ ቀስ ብቐስ ናይ ቡሊሽ ሙቭ ሪካቨር ክገብር እዩ ክሳብ 116 ድማ ናይ ምውፃእ ተኽእሎ ክህልዎ እዩ ማለት እዩ ፋይናሊ ጎልድ ክንርኢ ኢና ጎልድ ኣዝዩ ብሉፅ ዝኾነ accumulation ወይ ድማ sideways move ዘለና ድሕሪ ናይ ነዊሕ ዝሓለፈ ዋርሕ ዝነበረ ፓምፕ ኣፕ ሕጂ እንድሕር ሪእናዮ ፕራይስ ዳርጋ ሙሉእ ካብዚ መወዳእታ ናይ ኦክቶበር ጀሚሩ ማለት እዩ ክሳብ ሕጂ ንክልተ ሰሙን ዝኣክል ዳርጋ ሬንጅ እዩ ዘሎ ስለዚ እንታይ ክንፅበይና ንዝመፅእ ዘሎ ሰሙን 4,015 ኤሪያ ብሬክ ኣውት 4,015 እዚኣ ስትራክቸር እዚኣ ብሬክ ኣውት buy position ክሪና if this price start breaking this area there is high probability ናብ 4,152 ታርጌት ክትወፅእ ማለት እዩ ክሳብ እዚኣ ክትሃርም እያ በንፃሩ ድማ 3,986 እዚኣ ኤሪያ እዚኣ ብሬክ እንድሕር ኮይና ድማ ፕራይስ all the way ናብ 3,895 ክሳብ ኣብዚኣ ክትወርድ እያ ማለት እዩ ስለዚ ጎልድ እውን ኣዝያ ብልፅቲ እያ ዘላ there is high probability ድማ እቲ እዚ ናሮው ዝኾነ ናይ ሬንጅ ወይ ድማ ፀቢብ ሬንጅ ዘሎ ብሬክ ክኸውን
ስለዚህ ከምዚያ ጌርና ብሬክ ንግበራ 4015 ብሬክ ይርአና ዝኾነ ባይ ፖዚሽን ኣይንሓዝ በንጻሩ ድማ 3986 ብሬክ ኣውት ኦል ደ ዌይ ፕራይስ ናብ 3895 ክሳብ ኣብዚኣ ክትወርድ እያ ማለት እዩ ሶ እዚአን እየን ዝበለፃ ሰጣብ ዘለዋና ካልእ ድማ ሕጂ ኣብ ናይ ፋንዳሜንታል እንድሕርናዮ እቲ ናይ ዩኤስ ጋቨርንመንት ሻትዳውን ዝብል ዘሎ ኣብቲ ክሪቲካል ግዜ ይበፂሑ ዘሎ ማለት እዩ እቲ ዝነውሐ ኣብ ታሪክ ናይ ኣሜሪካ እቲ ዝነውሐ ምዕፃው ናይ መንግስቲ ዘሎ ገቨርንመንት እዩ ዘሎ ማለት እዩ እዚ ድማ ሃይሊ ዲቤት ይገብርሉ ኣለዉ ነቲ ንክፈትሖ ብከመይ ክፍታሕ እዩ እቲ ቢል ዝበሃል ዘሎ ከሕልፍዎ ድዮም ከዓ ሓደ ወሳኒ ነጥቢ ማለት እዩ እዚ ከዓ ንማርኬት ንዝመፅእ ዘሎ ሰሙን ዓብ ፅልዋ ክገብር እዩ ማለት እዩ ካልእ ድማ ናይ ዶናልድ ትራምፕ እቲ ላዕለዋይ ቤት ፍርዲ ነቲ ዝገብሮ ዝነበረ ናይ ታሪፍ ቅቡል ኣይኮነን ኢሉ ክስታት ገይሩሉ ኣሎ እሱ ድማ ዝስማዓሉ ግዜ እዩ ማለት እዩ እሱ እቲ ታሪፍ ዝገበሮ ሕጋዊ ዘይኮነ እንድሕር ተረኪቡ ናብ ማርኬት ፅልዋ ክገብር ይኽእል እዩ እዚአን ክልቲአን ዓበይቲ ኒውስ ኢቨንትስ ክኾና ዝኽእላ ነዚ ዝመፅእ ዘሎ ሰሙን እየን እንተዘይኮይኑ ግን ቴክኒካሊ ብጣዕሚ ብሉፃት ዝኾና ሰጣብ እየን ዘለዋ ከምዚኣ ጌርና ማርክ ንግበር ብቀፃሊ ብካልእ ቪድዮ ብካልእ ትሕዝቶ ክሳብ ንራኸብ ሰናይ ባይ ፈና